هللويا. مزمور 133 إنه أحوات بحد حبيرم كنبرس كندي سناين كندي تعمنيو كم تخبر زيتي أبرئسي أبجحمة أرون نبت زفر لبسو زورد إيو زيابير أب برختن هيوتن زل ألم عزيز إيمو كم تناب آخران سيان زورد الهرمان إيو. هللويا. آمين. هللويا. مزمور 134 نعون እግዚአብሔር ነመስግኖ አቱን ብለይቲ አቤት እግዚአብሔር ተቆሙ ሁሉኩም ባሮት እግዚአብሔር ንእግዚአብሔር አመስግንዎ ኣብ መቅደሱ ኣዳውኩም አልኢልኩም ጸልዩ ንእግዚአብሔር ካ አመስግንዎ ሰማይን ምድርን ዝገበረ እግዚአብሔር ካብ ጽዮን ይባርኩም። ሃሌሉያ አሜን። ሃሌሉያ። መዝሙር 137 ኣብ ተቃረባታት ባቢሎን ተቀመጥና ንጽዮን መስዘከርና በኸና መሰንቆታትና ኣብ ትብኣ ዘሎ ዕበላት ሰቐልና ቶም ዝማርኹና ናይ መዝሙር ቃላት ካባና ደለዩ ቶም ሰቀይትና እውን ሓደ መዝሙር ጽዮን ዘሙሩልና እናበሉ ክንሕጎስ ለመኑና ከመይ ገርናሞ መዝሙር እግዚአብሔር ኣብ ምድርጓና ክንዝምር ኢየሩሳሌም እንተረሲዕክስ የማነይቲ ኢደይ ትረስዓኒ እንተዘይዘኪረኪ ንኢየሩሳሌም ከሓለፈ ኩሉ ሓጎሰይ እንደዘይ ገረያስ መልሓሰይ ኣብትን ሓገይ ትጣበቕ ወእግዚአብሔር ነቶም ኣፍርሱ ክሳዕ መሰረት ኣፍርሱዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣቲ ክንዓኽ ተዓንው ዘለኩ ጓል ባቢሎን ሕነት ዝገበርክና ዝፈድየኪ ምስጉን እዩ ንሕፃናት ክሒዙ ኣብ ከውሒ ዝጭፍልቖም ምስጉን እዩ። هللويا. آمين. هللويا. بملؤ لبي مسكنك أبقدنا مالختي مسكانك نزمر نقالك حلف كله سمك أغبيخاي إخامو ناب قدس مقدسك بلك سجد نسمك ونسل سهالك أنا حق خاني لك مسكني بتاج سوع كل معلتي ملسك اللي أتبعك أننا نفسي أبرتعك قويتا كلهم نجسات مزي قالت أفكا سمعهم كمسجنوك إيوم كبر إزقا بهير عبي إيومو بزعبا من قدتات إزقا بهير كزمرو إيوم إزقا بهير لعل إيومو نترحت يريئو نعبيون كابرحو يلاليو بمعكل مكراو كانت خدكو نسخا هياو تقبرني إيدكا أبكرات قلاتي تزرق حيمانيتي إيدكاون تدقفني إزقابيهر كفت ملئي وقويتاي تقاحان زال العالمين بر نتقبار أو داوكا أي تحتقو. هللويا. آمين. هللويا. مزمور 141 قويتاي نبغى أول لغو ألطف كامس أنيك وعاكا خلغو ندمس أي تنبلو صلتاي أبقنيخا خمعتان ملعال إيدي كما سوءات مشات يخون قويتاي نأفايك أفير قورلو دقا كنافر يحلو مسكبرت كي رسي إنات كي قبرسي إن لبينا بكفاءات هيتزبلو أنا وانكابت تعم بالعما يبلا صادق وقعن لوهات إيو يزلفني رئيس زيت رئيس إيو رئيس يقبيو صلتي جناب كيميو فردتم بقدل متصدفو قالاتي تعم مخانو خصمو إيوم كمتي شابن مدريز تلمون زحارسون عزمتناكمو أب أفسيو التبتني وزيابير قويتا انتاي نباخا
እየን ኣባኻ እውከል ኣለኹ ንነፍሰይ ኣይትኸዓዋ ካብቲ ዘፃወድለይ መፃወድያን ካብ መፈንጠራ ገበርቲ እከይን ሓልወኒ ኣነ ክሓልፍ ከለኹስ ረሲኣ ናብ መፃወዲኦም ይወድቁ ሃሌሉያ አሜን ሃሌሉያ መዝሙር 142 ድምፀይ ኣልዒለ ናብ እግዚኣብሔር ኣእወ ኣለኹ ናብ እግዚኣብሔር ምህለል ኣለኹ ጓሄ ኣብ ቅድሚኡ ኩዑ ሽጋሬ ኣብ ቅድሚኡ እነግር ኣለኹ ተስፋ ክቆርፅ ምስ ቀረብኩ ንሱ እንታይ ክገብር ከም ዝግባአኒ ይፈልጥ እዩ በታ ዝሓልፈላ መገዲ ጸላእተይ መፈንጠርያ ሓብኡለይ የማነ ጸጋም ጠሚተ ዝረድኣኒ ሰብ ሰኣንኩ ዘዕቁበኒ ሰብ ሰኣንኩ ባይ ዝግደስ ሰብ የልቦን ኦ እግዚኣብሔር ክትረዳእኒ ናባኻ ኣእወ ኣለኹ ንስኻ መቆቤ ኢኻ ኣብዛ ህይወት እዚኣ ዝደልየ ግደይ ንስኻ ኢኻ ኣብ ብዙሕ መከራ ጥሒለ ስለ ዘለኹ ኣውያተይ ስማዕ ሓይሎም ንኣለው እሞ ካብ ጸላእተይ ኣናግፈኒ ካብ ማእሰርተይ ኣውፂኻ ሓራ ግበረኒ ኣነ ኸዓ በቲ ዝገበርካለይ ሰናይ ኣብ ማእከል ጉባኤ ህዝብኻ ከመስግነካ እየ ሃሌሉያ አሜን ሃሌሉያ መዝሙር 146 ሃሌሉያ ነፍሴ ንእግዚአብሔር አመስግኒ ብህይወተይ ከለኹ ንእግዚአብሔር ከመስግኖ ክሳዕ ዘለኹ ንኣምላኸይ ክውድሶ እየ ብመሳፍንቲ በቲ ክረድእ ዘይከኣል ወዲ ሰብ ኣይትወከሉ ንፋስ ይወፅእ ናብ መሬት ይምለስ እታ መዓልቲ እቲኣ ሃቐኑ ይጠፍእ ኣምላኽ ያዕቆብ ዝረድኤቱ ተስፍኡ ካብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብ ዘሎ ኩሉን ዝገበረ ንሓቂ ክሳዕ ዘለኣለም ዝሕሉ ንጥቑዓት ፍትሒ ዘውፅኣሎም ንጥሙያት እንጌራ ዝህቦም ንሱ እዩ እግዚኣብሔር ንእሱራት ይፈትሖም እግዚአብሔር ንዒንቲ ዕውራት ይኸፍተን እግዚአብሔር ንዝደነኑ የቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ይዕቕቦም እግዚአብሔር ንዘኽታምን መበለትን ይኣልዮም ንመገዲ ረሲኣን ገና ይጠዋውያ እግዚአብሔር ንዘለዓለም ይነግስ ወጽዮን ኣምላኽኪ ንውሉድ ወለዶ ይነግስ ሃሌሉያ አሜን ሃሌሉያ إذن 47 ኣብ ምድሪ የውድቖም እግዚአብሔር ብምምሳው ዘምርሉ ንኣምላኽና ውዳሴ ብመሰንቆ ዘምርሉ ነቲ ንሰማያት ብደመና ዘጐልብብ ንምድሪ ዝናም ዘዳሉ ኣብ ኣኽራን ሳዕሪ ዘብቁል ነቲ ንእንስሳን ንዝምህለሉ ጨጫዊት ኳኳት ዝምግብ ዘምርሉ ንሓይሊ ፈረስ ኣይበህጎን በእጋር ሰብ ኣይሕጐስን እግዚአብሔር በቶም ዝፈርህዎ ንጸጉኡ ንዝጽበዩ ይሕጐስ መሃርሃር ማዕጽኺ ኣጽኒዑ ንደቅኺ ኣብ ማእኸልኪ ባሪኽዎም እዩ እሞ ኦ ኢየሩሳሌም ንእግዚአብሔር ኣመስግኒ ኦ ጽዮን ንኣምላኽኪ ወድሲ ኣብ ወሰናትኪ ሰላም ይገብር ብስብሒ ስርናይ የጽግበኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጐይ ንበረድ ከም ጸምሪ ይህብ ንኣስሓትያ ከም ሓመኽሽቲ ይብትኖ ንበረዱ ከም ርፍራፊ ድርብዮ ኣብ ቅድሚ ቁሩኸ መን ይቐውም ቃሉ ይሰድድ እሞ የምክኾ ንፋሱ የንፍስ እሞ ማያት ይውሕዙ ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከም ዝኸቶ ኣይገበረሎምን ፍርድታቱ ኣይፈለጡን ሃሌሉያ آمين هللويا
سلت آمين. هللويا وانجيل لقاس معرف كلته كافقد 25 كساب 32 انه دما ابي يرساليم سمعون زبال سبعي نبره سبعي جي صادق ناملاق زفرح مصنع اسرائيل ون زصبه نبره منفس قدس دما نبرو نتمسح እግዚአብሔር ከይራእዮ ሞት ከም ዘይርኢ ድማ በመንፈስ ቅዱስ ተገዚጹሉ ነበረ በመንፈስ ከአና ቤተ መቅደስ መጽ ወለዱ ነቲ ኢየሱስ ፍጻም ከም ስርዓት ህግ ክገብርሉ ምስኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከም ዝናበለ ኣመስገነ ወጎይታይ ነቲ ንኣሕዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ትዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን ክፍልታት ጸሎት ይቆን እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልዩ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኩነንየን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ ግንከ ነፍሰየ ገና ኣብ መሬት ትነብሪ ካብ ሃለኽስ ተነስሒ ምክንያቱ መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስትኪ ተንሲእኪ ናብ መድሓኒኺ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማህፀኒ ምስጋና ንኣብን ወድን መንፈስ ቅዱስን ይኹን ኣሜን ኣሜን መዋእል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምኽንያት መሃለወክ ነይሩ ግን ከእቲ ጽዩፍ ዝኾነ ተግባራትክን እቲ ሕማቕ ከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋ ከለኽ እንታይ እዩ ትህብዮ መልሲ ወክርስቶስ ኣምላኸይ በቲ ኣዝዩ ዘፍርህ መንበር ፍርድኻ ስንብድ ነቲ ዘለዓለማዊ ፍርድኻ እምብርከኽ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቃዕኹ ወኣምላኽ ኣነ ገበነኛ እሞ ይቕረ በለለይ ይብል ኣለኹ ይእዜኒ ወዘልፈኒ ወለዓለመ ዓለም ኣሜን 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 ኦ ንጽሕቲ ድንግል ናብ ባርያኺ ትቕልጡፍ ጽላል ረድኤት ክዘርግሒ እታ ኣብ ሕልናይ ከም ማዕበል ዝጋማጠል ኩፋ ሓሳብ ካበይ ኣርሕቕዮ ነቲ እታ ሕምምቲ ነፍሰይ ብኽንቱ ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበጊስያ ምኽንያቱ ንስኺ ከኣሊት ምሕረት እትልምን ኣላይት ኣደይኺ ኣደ ፈልፋሊ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይኺ
ولول قويتا بآخا مأمانين نسمكا مزمارن سنا إيمو محرتك أبصد صبح حق النات كادما ليت أزنتو وداس يسلس قدوس እግዚአብሔር ቅዱስ ኃያል ቅዱስ ያው ዘይሞት ካብ ቅድስት ማርያም ተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይሞት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታናት ተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይሞት ኣብ ሳልሳይ መዓልቲ ካብ ሙታት ተንስአ ምስጋና ናብ ሰማያት ዝዓረገ ኣብ የማን ኣቦት ተቐመጠ ንህያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሐረና ምስጋና ንኣቦን ወድን መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ ኣበሳና ይቅርበለልና ኦ ጎይታ ንሕሙማት ህዝብኻ ብፅሓዮም እሞ ምእንቲ ትቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝመቱ ኣቦታትናን ኣዴታትናን ኣሕዋትናን ሓትናን ነብሶም ኣዕርፍ ኦ ካብ ኩሉ ሓጢአት ንጹህ ዝኾንካ ጎይታ ርድኣና ልማነና ከዓ ተቐበለልና ክብርን ምስጋናን ፍጹም ማዕርግን ቅድስናን ንዓኻ ይግባእ ኣሜን ጎይታ መሐረና ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርከና ኣሜን ከምዚ እናበልና ክነመስግነካ ብቕዓት ግበረና ሰማያት ነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማህበና ንሕናን ዝበደሉና በደሎም ከም ዝሓደግናሎም በደልና ንሕሰና ሓደገልና ካብ ክፉ አድነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ ኢኻ ኣሜን እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለው ድናኺ ድንግል ስጋኹን ድንግል ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ረከርስኹም ብሩኽዩ ኦሙልተ ጸጋ እግዚአብሔር ምሳኺዩ ኦፍስቲ ደስ በልኪ ኃጢአትና ሰሪየልና ናብ ክትወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ቅጽል ዲያቆን ምስጋና ንቅድስት ድንግል ማርያም ኦ ቅድስት ምልእተ ጸጋ ኩሉ ጊዜ ድንግል ዝኾንክ ወላዲት አምላክ ኣደ ክርስቶስ ሰላም ንብለኪ ምእንቲ ኃጢአትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና ኢየሱስ ክርስቶስ አምላኽና ዝወለድክልና ቅድስት ድንግል ሰላም ንብለኪ ንኃጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲት አምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ኃጢአትና ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል አምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ኃጢአትና ምእንቲ ክሓድገልና ተዘከርና አሜን ወአድ ሐቀኛ ብርሃን ነኽብረኪ ወቅድስት ወላዲት አምላኽ መድሕን ዓለም ስለ ዝወለድክልናን መሲኻን ነብስና ስለ ዘድሓነናን ነመስግነኪ ወጎይታናን ንጉስናን መድሓይናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ተኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንኃጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ወጎይታ መሐረና ወጎይታ መሐረና ወጎይታ ባርከና አሜን ጸሎት ሃይማኖት كلنا بعد
ሰማይን ምድርን ዝርአን ዘይርአን ብዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ዋህድ እውን ንኣምን ኣብ ብርሃን ዝተረኽበ ብርሃን ኣብ ሓቀኛ ኣምላኽ ዝተረኽበ ኣምላኽ ተወልደ እምበር ፍጡር ዘይኮነ መለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ዘይኩኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምንታና ምንቲ ሰብ ምንቲ ምድሓና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ብሕማማት ሰቐለ መከራ መስቀል ተቐበለ ሞተ ተቐበረ መፅሓፍቲ ከም ዝተፃሕፈ ኣብ ሳልሳይ መዓልቲ ካብ ሙታን ተፈሊጡ ብክብሪ ናብ ሰማያት ዓረገ ኣብ የማነ ኣቡኡ ተቐመጠ ከም ብሓድሽ ሕያዋንን ሙታንን ክፈርድ ክብሪ ክመጽእ እዩ መንግስቱ መወዳእታ የብሉን ዝኾነ ካብ ኣብ ሰረጸ መንፈስ ቅዱስ ንኣምን ምስ ኣብን ወልድን ክንሰግደሉን ነመስግኖን ብነቢያት ዝተናገረ እዩ ልዕሊ ኩሉ ዝኾነት ናይ ሓዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን ሓጢኣት ንምስራይ ብሓንቲ ጥምቀት ንኣምን ትንሣኤ ሙታንን ዘለዓለም ዝመጽእ ህይወት ተስፋ ንገብር ኣሜን። ኦ ጎይታ ጸሎትና ሰሚዕኻ ሓጢኣትና ሓደጋልና ኪርያ ላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይ ምድርን ብክብርኻን ብልግስኻን መላእትየን ኦን ኩሉ ትመልኽ እግዚአብሔር ኣቦ መሓረና ጎይታ ሰራዊት ኣምላኽ ሓይለት ሓያላት ምሳናኹን ምክንያቱ ኣብ ግዜ ሽግርናን ጭንቀትና ብጀካ ረዳ የብልና ኦ ኣምላኽ ኣባና ሓደር ንበደልና ይቕረታን ምሕረትን ግበረልና እቲ ብድሌትና ዝገበርናዮ እቲ ብፍላጥን ዘይፍላጥን ሰራሕናዮ ስውርን ጎድን ዝኾነ ብዘይፍላጥን ሰራሕናዮ ስውርን ጎድን ዝኾነ ሓጢኣትና ምእንቲ እቲ ኣብ ልዕልና ስመ ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን ብቑዓት ግበረና ብምስጋና ከምዚ ኢልና ክንጽልይ ኣብ ሰማያት ትነብር ኣቦና ስምካ ይቀደስ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ዕለት እንጀራና ሎሚ ሃበና
أنا نزودنا هدلهم كم حدنا بدلنا أوسنا ندقلنا كبكفا دحنا نمبر أفتنا يتأتونا من قسيس حيل كبر نزل على نتكايم وأمين ووزتي يا مريم بنا قدس جبريل من سلام تا سلام لك الله لنا غير دنقليخي سقاهون دنقليخي أدي جامير زوات بيتا سراوي سلام لك الله سخيكا وأنا السبرفتيخي فكرسهم برغي وملتصقا جابير مساقي وفستي دسولكي حتياتنا صريلنا نفت ودخي يسوس كريستوس منتنا محرت لمن لنا امين ناي نسحات صلوت اوغويتا ابزا معلت زي اب قدمي خاب تكباركم بقال بحسابكم بكله هواساتنا زحطنايو نسغارهرون ما بقرسبن سلازكون كامن تقدس مكايلكا تعرقنا نحدقلنا واملاخ بسلام كنحضر سلاماوت ليتهابنا ابزا ناي دقاس غزينا كاب كل چنقت ناص اغبرنا كاب كل خفاتن كاب كل فتنا صلان كحلونا خا ناي سلام ملأخ كال اخلنا صقام برهراين مفكر سب زخون حدا ودخا ويتنان املغنا مدحنا يسوع كريستوس يتبوؤون مسؤون كبرن وداسين غرمان زلكا معركه مزخونه وهبي وت منفس قدسن مسغانا يغباكا حجن لزل عالم عالمن امين امين تحر نفس وكف ساعات زصله صلوت او غويتا محرنا محرت كاونا بزحلنا او ام نفس وكف ساعتن غزيان اب سماين ام مدرن بخبرس سجدلكا كريستوس امن املاخنا بعل نوح تعقستن بزح محرتن بسنات تملأخان روحنتم انا زقدامهم حتياتنياتاتن تمحر نحات ابن الصحات مليسو بهوات كنبر برماتو زي تدلي مئنتتي زصبيم زلو تسفا سمايات كرهبون كلهم ناب دحنات التقدم اوغويتا ابزا ساعات زيان اب كل ساعاتات لما انا نتقبل هواتنا كان علنا تزازكا نقبر مرحنا منفسنا قدس سغانا حساباتنا ننصح تمنيتنا مسمر امامنا فوس حتياتنا حدقلنا كاب كل خفو حزن سكيات لب ردعنا بهلونا ممكن عقب بقدسان ملائكه حلونا ناب وحدات امنت كان مرح مئنت نابتي زي مرمرن زي وسنن فلطتك بس حد لنا سغان زل العالم بروخيخا امين نايسركي ليتون او ابچبل تنبر املاخنا بملائكه تمسغن تودسن ناب قدس مادركا زخونه داراش كن اتو زعدلكا ننصخيخا مسغانا قدسنا ناسب نايسرك مسغانا كن فيلكا نسخنا كلنا محسنتان لما نتقبل سما مسركا نسوعل سناي چنا معذاب امنت هابنا كلنا بزي مچنقن بزي سعرتن زي معنقفن حلو نغارنا كم من دلاس نيتنا دما كم نبعت نفسنا وكم حتيان فتادحن بصلت كلهم تم كفطرت عالم زس مرخا مسم باخا زدحنا حوسنا بحد ودخا مسؤنت منفس قدسن مسغانان سلطان بو زلكا لمن كل سعن نزل عالم عالم امين تسلسك ديكون ساك سيكون بنت سلاسيك بنت سلاسيك بنت سلاسيك بنت هلاويك بنت ردتك بنت تسبيتك بنت ردتك بنت مهيتنا زصورك بنت عداويها لقسساك بنت عبراكيها لها كفاك بنت عطباتها لها تسناك
ተሳሃልን በእንተ ከናፍሪሃ ለሰማክ እግዚኦ ተሳሃልን በእንተ ዘባና ዛዘለከ እግዚኦ ተሳሃልን በእንተ አጋሪሃ ለአንሰሰዋ ምስሌከ እግዚኦ ተሳሃልን በእንተ ግዝረትከ እግዚኦ ተሳሃልን በእንተ ጥምቀትከ እግዚኦ ተሳሃልን በእንተ ጾምከ እግዚኦ ተሳሃልን በእንተ ሕማምከ እግዚኦ ተሳሃልን በእንተ ተሕዞትከ እግዚኦ ተሳሃልን በእንተ ጽፍዓትከ እግዚኦ ተሳሃልን በእንተ ዘሰለቡ ክዳነከ እግዚኦ ተሳሃልን በእንተ ቅስፈትከ እግዚኦ ተሳሃልን በእንተ ቁርአትከ እግዚኦ ተሳሃልን በእንተ ቀኖትከ እግዚኦ ተሳሃልን በእንተ ስቅለትከ እግዚኦ ተሳሃልን በእንተ ሞትከ እግዚኦ ተሳሃልን በእንተ ርግዘተ ጎወከ እግዚኦ ተሳሃልን በእንተ ውሕዘተ ደምከ እግዚኦ ተሳሃልን በእንተ ግንዘትከ እግዚኦ ተሳሃልን በእንተ ዝርክከ እግዚኦ ተሳሃልን በእንተ ብካየ ለእምከ እግዚኦ ተሳሃልን በእንተ ሐዘነ ለእምከ እግዚኦ ተሳሃልን በእንተ ገአራ ለእምከ እግዚኦ ተሳሃልን በእንተ ትንሣኤከ እግዚኦ ተሳሃልን በእንተ ዕርገትከ እግዚኦ ተሳሃልን በእንተ ሥጋከ ወደምከ እግዚኦ ተሳሃልን በእንተ ዳግም ምጽአትከ እግዚኦ ተሳሃልን በእንተ ዳግም ምጽአትከ እግዚኦ ተሳሃልን በእንተ ዳግም ምጽአትከ ተሳሃልን ዘወረድከ እምሰማይ በእንቲአነ ማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከም ቅድስት ድንግል በእንቲአነ ስማነ አምላክነ ወመድኃኒነ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል
ስማነ አምላክነ ወመድኃኒነ ክርስቶስ ዘተጠብለልከ ባጽርቅት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተቀደምከ ቆጽለ በለስ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመሰሙነ ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልከ በበህቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለልከ ባጽር በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ ባልባሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ዘአንሰሰብከ ውስተ ገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ዘአሰሩከ ድኅሬተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሳውከ ከመ በግ በእንቲአነ ስማነ
አምላክነ ወመድኃኒነ ክርስቶስ ዘአሰሩ ከመ ዘራጅ ከፈያት በእንቲአነ ማነ አምላክነ ወመድኃኒነ ክርስቶስ ዛተውከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጸፍከ መልታእትከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለሙከ ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዛብሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተኮራይከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ያዘጌተውከ ኪለሶኪ በእንቲአነ ስማነ አምላክነ ወመድኃኒነ ዘአጽሩከ መስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነውከ ደዊከ ወገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተርዩከ ቢያለ ምስለ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘታደስከ ጽለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትከ ሞተ በእንቲአነ ስማነ አምላክነ ወመድኃኒነ ዘረገዙከ ደቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘዋስከ ደመ ወማየ በእንቲአነ ስማነ አምላክ
በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነቱ ከዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዘሂረ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ በዛልስት ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአረከ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈስከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትኮንን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር አምላክነ ወመድኃኒነ ክርስቶስ ወካዕበ ናስተበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቁ ንወድስ በተአምሪሃ ብዙኃ ለእመ ጸባኦት ንጉሥ ለትነብሩ ተንሥኡ ወለታረሙ መዓውሱ ማርያም በቃለ ስብሐት ጸውዑ ታምረ ድንግል ከመ ትስኑ ጸልዩ ቅድመ ለቅድስት ድንግል መርዓተ አብ ወእመ በግዕ ውእቱ አንቲ ማርያም ብሮታ አንቲ ማርያም ሰናይታ አንቲ ማርያም ወብሩክ ወርየከ መድኃኔ ኩሉ
ኤሎሄ ዛመትብየ በጽራይከ ተማይፀን ምህላነ ስመ አምላክነ አብ ሀዜ ኩሉ ማህበረነ ወልድ ኢየሱስ ክርስቶስ ተሳለነ ጰራቅሊጦስ መንፈሰ ጽድቅ ስረይ ለነ እስመ ረዳይ በጊዜ ምንዳቤ ወሐዘን እስመ ዘእንበሌከ ባይበይነ ጻድቃን ምግባሮሙ ትምህሮሙ ለነፍስ ለለዓለም በሰናይ ለመሃርከነ ውእተ አሚረ ትሰመይ መንፈስ ቅዱስ መሐሪ ተዘከረነ በሳይልከ ሃሌሉያ ሃሌሉያ መንፈስ ቅዱስ መሐሪ ተዘከረነ መሐረነ አብ ተስሃለነ ወልድ መንፈስ ቅዱስ መሐሪ ተዘከረነ በሳይልከ ንቴሉ ስብሐተ ወለክናይር መሐረነ መሐሪ ኃጢአተነ አስተስሪ ወደማይፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳለ ወፈኑ ሳይልከ ላዕሌነ ሃሌሉያ ማረነ አብ መሐሪ ሳይለከ መሐሪ ኪዳነ ተዘከረከ ዘተከመ እስመ መሐሪ አንተ ወብዙ ሳይልከ ለኩሎሙ ለይፄውከ ወከበ
ሰማይ ወትረ ከሃሊ ዘውስተ አድኅኖ ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ ምሳሎ ለአብ ፈኑ ለነሳሂሎ እስመ አብ ያክል ዘሳሎ ስብሐት ሎቱ ይደሉ ሃሌሉያ አቆቴት ሎቱ ይደሉ ሃሌሉያ ክርስቶስ ለእግዚአብሔር ሃሌሉያ ሃሌሉያ ተስፋዬ እግዚአብሔር ውስተ እግዚኦ አማሐፀ ነፍሴ በአምላኬ ምሕረት አማሐፀ ነፍስየ በንጉሥ ስብሐት አማሐፀ ነፍስየ ወአምላክየ አማሐፀ ነፍስየ ኩሉ ምግባር ያድና ለነፍስ አምላክ ምሕረት አማሐፀ ነፍስ ንጉሠ ስብሐት አማሐፀ ነፍስ ወአምላክየ አማሐፀ ነፍስየ ኩሉ ምግባር ሆይ አድኅና ለነፍስየ አብ የአምላክ ምሕረት ነፍስ አብ ንጉሠ ስብሐት ነፍስ እግዚእ ወአምላክየ ነፍስ ሎ ምግባር ያድኅና ለነፍስ ንስአሎ አስተምሮ ለአምላክነ ጻድቅ እስመ ጽድቅ ቃሉ
ለኩሎ ወአልቦ ዘይሳኖ አምላከ ነዳያን ረዳየ ምድዋን ናቤ ከተማ ይጸና ለኩሎ ወአልቦ ዘይሳኖ አምላከ ነዳያን ናዛዜ ዙናን ነይናብ የከተማ ይጸን ለኩሎ ወአልቦ ዘይሳኖ አምላከ ነዳያን ወተስፋ ቅቡፃን ናቤ ከተማ ይጸና ወበከመ አቀብከነ እምነቴ እስከ ሰርክ እቀበነ እግዚኦ እምሰርክ እስከ ነገ ወበከመ አቀብክነ እምነኪ እስከ ሰርክ እቀበነ እግዚኦ እምሰርክ እስከ ወበከመ አቀብከነ እምነቴ እስከ ሰርክ እቀበነ እግዚኦ እምሰርክ እስከ ተሰሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ስእለተነ ወስረይ ኩሎ ኃጢአተ ስማዕ ጸሎተነ ወስእለተነ ተዘማይኮ ጸሎቶ ወስእለቶ ለዕዝራ ተወከፍ ላነ ሰላመከ ሀበነ ማይከሌነ ይድርሃ ወሚጥማተከ መንየነ ሃሌሉያ ወርጅስ አበ እግዚአብሔር ወጸልይ በእንቲአነ አረድዎ ወገመድዎ ወዘረው ስጋው ከመሐመድዎ ወሰድዎ አበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ አርየነ እግዚኦ ዛይለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ በሰማዕት ወእቶሙ ለመላእክት ንዑ ንስግድ ኩልነ ሀበ ማርያም እምነ ባርከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ መላከ ሰላምነ ሊቀ መላእክት
ሚካኤል ስአል ወጸሊ በእንቲአነ አይርጊ ጸሎት ቅድመ መንበሩ ለንጉሥ አብይ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ዋልቦ ማይለቅ ለሰላሙ ሃቤ እንቲአየ ሰናይት ርግብየ አዛፏ ከመኮሊ ወኩሉ ነገራ በሰላም ለዓለም ወሰላም መንፈስ ቅዱስ ይሃሉ ማእከሌከ ዓለም ወለዓለም ዓለም ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሉ ማእከሌከ ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌከ መአብ ንኡንስግድ ወንግነይ ላቲ ንኡንትፈሳህ ወንትሐሰይ ባቲ እስመ እማምላክኢት ድንግል ናቲሃ ክልኤቲ ዛቲ ኢቲ ትንቢቶም ለነቢያት ሞገሰ ስብከቶም ለሐዋርያት እሞም ለሰማዕት ወእህቶም ለመላእክት ላቲ ይደሉ ክብሮ ስብሃት ወለወልደ ላቲ ይደሉ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይራቅ እምነ ኩልክሙ መሐረነ ክርስቶስ
ማረነ ክርስቶስ ማረነ ክርስቶስ ማረነ ክርስቶስ እንተ ማርያም ማረነ ክርስቶስ እንተ ማርያም ማረነ ክርስቶስ እንተ ማርያም ማረነ እንተ ክርስቶስ ማርያም ማረነ ክርስቶስ እንተ ማርያም ማረነ ክርስቶስ እንተ ሚካኤል ማረነ ክርስቶስ እንተ ሚካኤል ማረነ እንተ ክርስቶስ ሚካኤል ማረነ ክርስቶስ እንተ ሚካኤል ማረነ እንተ ክርስቶስ ሚካኤል ማረነ ክርስቶስ እንተ ሚካኤል ማረነ በእንተ ክርስቶስ ገብርኤል ማረነ ክርስቶስ እንተ ገብርኤል ማረነ በእንተ ክርስቶስ ገብርኤል ማረነ ክርስቶስ እንተ ገብርኤል ማረነ በእንተ ክርስቶስ ገብርኤል ማረነ ክርስቶስ እንተ ገብርኤል ማረነ በእንተ ክርስቶስ ሩፋኤል ማረነ ክርስቶስ እንተ ሩፋኤል ማረነ በእንተ ክርስቶስ ሩፋኤል ማረነ ክርስቶስ እንተ ሩፋኤል ማረነ በእንተ ክርስቶስ ሩፋኤል ማረነ ክርስቶስ እንተ ሩፋኤል ማረነ ክርስቶስ በእንተ መላእክት ማረነ ክርስቶስ እንተ መላእክት ማረነ በእንተ ክርስቶስ መላእክት ማረነ ክርስቶስ እንተ መላእክት ማረነ በእንተ ክርስቶስ መላእክት ማረነ ክርስቶስ እንተ መላእክት ማረነ በእንተ ክርስቶስ ነብያት
መሐረነ ክርስቶስ እንተ ነቢያት መሐረነ በእንተ ክርስቶስ ነቢያት መሐረነ ክርስቶስ እንተ ነቢያት መሐረነ በእንተ ነቢያት መሐረነ ክርስቶስ እንተ ነቢያት መሐረነ በእንተ ክርስቶስ ዮሐንስ መሐረነ ክርስቶስ እንተ ዮሐንስ መሐረነ በእንተ ክርስቶስ ዮሐንስ መሐረነ ክርስቶስ እንተ ዮሐንስ መሐረነ በእንተ ክርስቶስ ዮሐንስ መሐረነ ክርስቶስ እንተ ዮሐንስ መሐረነ በእንተ ክርስቶስ ሐዋርያት መሐረነ ክርስቶስ እንተ ሐዋርያት መሐረነ በእንተ ክርስቶስ ሐዋርያት መሐረነ ክርስቶስ እንተ ሐዋርያት መሐረነ በእንተ ክርስቶስ ሐዋርያት መሐረነ ክርስቶስ እንተ ሐዋርያት መሐረነ በእንተ ክርስቶስ ሰማዕታት መሐረነ ክርስቶስ እንተ ሰማዕታት መሐረነ በእንተ ክርስቶስ ሰማዕታት መሐረነ ክርስቶስ እንተ ሰማዕታት መሐረነ በእንተ ክርስቶስ ሰማዕታት መሐረነ ክርስቶስ እንተ ሰማዕታት መሐረነ በእንተ ክርስቶስ ጻድቃን መሐረነ ክርስቶስ እንተ ጻድቃን መሐረነ በእንተ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ በእንተ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ በእንተ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ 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 መሐረነ ክርስቶስ ሰአሊለነ ማርያም ምሕረተ ወልድኪ ያውፀነ በአርያም ሰአሊለነ ማርያም ለሰዓቱ ተረደዊሁ ለወልድኪ ኩሎ መዓልተ ወኩሎ ሌሊተ ብዙኃት ዘገበርነ በእንተ ማርያም እምነከ እግዚኦ አይሬ ነብሰከ እግዚኦ አቁረ ማደከ ላዕሌነ እግዚኦ ይቀሙ ለኩሎሙ ዘክርስቲያን እግዚኦ ይቀሙ ክርስቲያን እግዚኦ ለሌላ በዓል እግዚኦ ቀቦ ለጳጳስነ አቡነ መካርዮ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሃገር እግዚኦ ቀባ ለመካንነ ደብረ ሰላም መድኃኒዓለም ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምሰልና መንግሥተ ሰማይ ኣውርሰልና መዓት ኣቁረልና ምሕረት ኣውርደልና ድለዩ ክትረኽቡ ለምኑ ክወሃበኩም ኩሓኩሑ ክፈተኩም ኢልካ ንኣኸሞ ቃልካ ኣሚንና እግዚኣብሔር ኣምላኽና
لمن علنا هبنا نصوعك لنا سمعنا نخوخك لنا دما كفتنا بس እግዚአብሔር አምላኽና ከምቶም ዝመለስካሎም መልሰልና ከምቶም ሕራይ ዝበልካዮም ንዓና ድማ ሕራይ በለና ከምቶም ጸሎቶም ሰሚዕኻ ብዓይን ምሕረትካ ጠመትካዮም ንዓና ድማ ጸሎትና ለመናናን ሰሚዕኻ ድማ ብዓይን ምሕረትካ ጠምተና ጸሎትና ድማ እዚ በዓለም ወሪድ ዘሎ ቀዛፍ ሕማም ዘርሕቕ ምሕረት ዘምጽእ ፈውሰ ምሕረትካ ዘልእኽ ግበረልና ቅዱስ እግዚአብሔር አምላኽና የካኻ ፈውስ የብልና ንሞ ስኻ ምሕረትካ ውርደልና ስኻ ምሕረትካ ውርደልና ስኻ ፈውስኻ ለኣኸልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ንኣብያተ ክርስቲያናትና ድማ ሰላም ሃበና ቅዱስ እግዚአብሔር አምላኽና እዚ ሕማም እዚ ነቶም ኣብ ሙሉእ ዓለም ዘለዉ ተጸጊሞም ግደፍ ኣብ ገዝኦም ተዓጽዮም ወፊሮም ውን ድራእለቶም ሙሉእ ዘየምፁ ብዙሓት ህዝቢ ኣለዉ እሞ እግዚአብሔር አምላኽና ናብቶም ዘይብሎም ቆላሕ በለልና ኢድካ ኢድ ምሕረት ዘርግሓሎም ንዝጎደሎም መልኣሎም ነቶም ዘይብሎም ድማ ኣለኹ ክበሎም ኢድካ ኣብ ኩሉ ትበጽሕ እሞ እግዚአብሔር አምላኽና ኢድካ ኢድ በረኸት ዘርግሓሎም ነዛ ናይ ፈተና እዋን ድማ እግዚአብሔር አምላኽና እምነትና ከይጎደለ መንፈስና ከይተሰርቀ ሕልናና ከይዓረበ ሓይልና ከይደኸመ ከተሳግረና ድማ ንልምነካ ኣለና ናብ ሰማይ ዘጠምተና ብዛዕባ ነብስና ዝሕስበና መገድኻ ዘትሕዘና ጎደለና ድማ ዘርእየና መጸዋዕታ ግበረልና ቅዱስ እግዚአብሔር አምላኽና ስለ ኩሉ ተመስገን እናበልና ከምቲ ሐዋርያት ዝማሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዕካ ኣለና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎማ ሃበና ሕናን ዝበደሉና በደሎም ከም ዝሓደግናሎም በደልናን ኣበሳና እንተገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለኣለም ናትካ ኢማ ኣሜን ከውዝትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ደንገል ኢኺ ብስጋኸ እውን ደንገል ኢኺ ወደ እግዚአብሔር ጽባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ኣብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ቅዱስ ቅዱስ ማረነ ስሉስ ቅዱስ መሃከነ ስሉስ ቅዱስ ተሳለ ጸጋ ዝተመላኽኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ናብ ፍቑር ወዲ ክጸልይልና ለምንልናን ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ለጸሎት ተሳሃለነ ሰላም ለኩልክሙ ጌታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንስኻን ሐዋርያትካን ነዚ ንስኻትኩም ትሪኦ ዘለኹም ብዙሓት ነቢያትን ጻድቃን እንደለይ ግና ካይረኣዩ ነዚ ንስኻትኩም ሰምዖ ዘለኹም ክሰምዑ ኣይሰሙን ነፈትኩም ግና ዝርያ ዘሎ ዓይንትኹምን ሰምዓ ዘሎ ኣእዛንኩም ምጽኣት እየን ዘለካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ለሰሚዐ ወንጌል
ክቡር ሞቱ ለጻድቅ በቅድመ እግዚአብሔር እግዚኦ አነ ገብርከ ወለአመትከ በቅድመ እግዚአብሔር ክቡር ሞቱ ለጻድቅ በቅድመ እግዚአብሔር እግዚኦ አነ ገብርከ ወለአመትከ ክቡር ሞቱ ለጻድቅ በቅድመ እግዚአብሔር እግዚኦ አነ ገብርከ ወለአመትከ በቅድመ እግዚአብሔር እግዚኦ አነ ወያቁሙ ዋጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ዮሐንስ ቃለ ወልደ እግዚአብሔር ስብሐት ለከ ኩሎ መሐረና ኩሉ ግዜ ድማ ቅረበለልና ብወንጌልካ ምርሓና ብሓይልኻ ደግፈና ግብርና ሓዲግካ ተዓረቐና ከም ምሕረትካ እምበር ከም በደልና ይትኺደና ጸሎትና ለማናና ተቐበለልና ንበል አቡነ ዘበሰማያት አሜን ወንጌለ መንግስት ወጽድቆ ዘአውፌኒ አውፈይኩከ መንግሥተ ሰማያት ቀሪባላሞ እመኑን ተነስሑን። እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሐንስ ምዕራፍ 5 ካብ ፍቕዲ 39 ክሳብ ፍጻሜ ናይ ዘለዓለም ህይወት በተን ጽሑፋት እትረኽቡ እናመሰለኩም ትምርምርወን ኣለኹም። ንሳተን ከዓ ብዛዕባ እየን ዝምስክራ። ህይወት ምእንቲ ክትረኽቡ ናባይ ክትመፁ ኣይትደልዩን ኢኹም። ኣነ ውዳሴ ሰብ ኣይቀበልን እየ፣ ፍቕሪ ኣምላክ ከም ዘይብልኩም ግና እፈልጠኩም ኣለኹ። ኣነ ብስም ኣቦይ መጻኹ እሞ ኣይተቐበልኩምንን፣ ካልእ ብስም ርእሱ እንተመፀ ንዕኡ ክትቅበልዎ ኢኹም። ንስኻትኩም ካብ ነንሓደሓድኩም ክብረት እትቀባበሉ ነታ ካብ ሓደ ኣምላኽ እትርከብ ክብረት ዘይትደልዩ ከመይ ኢልኩም ክትኣምኑ ይኾነልኩም? ኣነ ኣብ ኣቦ ዝኸሰኩም ኣይምሰልኩም፣ ዝኸሰኩም ሰኣሎ ንስኻትኩም ተስፋ እትገብርዎ ሙስየ እዩ። ንሙስየ እንተተኣምንዎስ ንሱ ብዛዕባይ ጽሒፉ ኣሎሞ ንዓይ ድማ መኣመንኩምን ነርኩም። ነተን ጽሑፋት ካብ ዘይተኣምንወን ግና ከመይ ኢልኩም ደኣ ንቓለይ ክትኣምኑ? ብወዲ ዝኣመን ናይ ዘለዓለም ህይወት ኣለዎ። ንኣምን ቃለ ቅዱስ ወንጌል መጽሐፈ ኪዳን ዘነገረ ሙላ አሰርቱ ወክልኤተ ሐዋርያት እምቅድመ ዕርገቱ ውስተ ሰማይ ምድረ ትንሣኤ እሙታን በረከተ ጸጋሁ ያህሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ አመቲከ ለዓለመ ዓለም ቅዱስ ቅዱስ
ካብ ቅድስት ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዘተጠምቀ በዮርዳኖስ ወተሰቅለ በመስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት አብየርዛኖስ አመሳልስ ዕለት አገበ ስብሐት በሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋንም ዛን ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ለእግዚአብሔር ያሉ ምስለከ ኮትዎ ለአምላክ ረቱ ይደሉ መድኃን ነፍስናን ዝኾንካን ዘይትልወጥና ኸነአ መሰረት ጥበባትን ዓቀባ ኣልባብናን ዕልብናና ዘብራኻልና ጸልማት ሕልናና ርሒካ ብናትካ ኣእምሮ ዝኸለልካና ንስኻኻ ነትን ጥፍኣቱ ተወፈየ ናይ ጥንቲ ሰብ ብመስቀል ወድኻ ድሓንካዮ ብዘይጠፈካ ሓደስካዮ ብትእዛዝካ ድማ ስሕተታት ጠፈ ነቲ ጠፈረለኻዮ ብሞት ወድኻ እንተበጃኻዮ ኦ ጐይታ ምእንቲ ዝንሕና ባረትካ ነመስግነካ ኣሎና ለና ሊቃነ መላእክቲ ብዘይቋረ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጐይታ እዛ ኣጋእዝቲ ብኣኩየት ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻሉ ዝኾነ እወት ባህሪ ሰብ ንምድሓን ስጋት ተገልፀ ቃል ቀባሩ ጣጥያት ሓራ ዘውፃና ወድኻን ፍቅርካን ጐይታና ኢየሱስ ክርስቶስ እዩ ስለዚ ጐይታ ንሕና ባረትካ ንውድሰካ ኣሎና ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታ ዝሪ ይጭንቕ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ረግረግ ሓጢኣት ተዋሒጦም ምሳኻይ መድሓኒ ንጥሙያ ዝሓልን ክፋዕ ዝበቀለሎም ዓርክመናን ጻድቃን ዝምስክረሎም ንንስሓን ማሕደርዮም ብጽድቅን ዝጽውዕዎ ሰማዒ ንመበለት ከራን ተማዛሊ ነታ ምራ ምስጋና እምነትን ጉዕ መንፈስን ኣብ ጸጋን ሓይልን ክትኮን ተኸለ ቤተ ክርስቲያን ቁንመራ ዝህብ ኦ ጐይታ ከዕረፍና ኩሉ ሰዓና ኸና ወደስና ብኡ ኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጐይታና ኢየሱስን ብምስጋናን ጽኑዓትን ዘለካን ዘለኣለም ዓለም ዘበትለከ ስብሃት ወኢሕዝ ለዓለመ ስብሃት ለአብ ለዘአንቀሐነ እምክቡድ ንዋም ስብሃት ለወልድ ፈወሰነ እምጽንዕ ሕማም ስብሃት ለመንፈስ ቅዱስ ለዘሃወፀነ እምአርያም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህለ አምላክ ረበለልና
ጸሎትና ለመናና ተቀበለልና ተቀቢልካ ድማ እግዚአብሔር አምላኽና መዓዘ ቁርር ምሕረት ዘውርድ ግበረልና እትሰምዕ አምላኽ ኢኻ እሞ ስምዓና ባዕልኻ ሎሙን ንክበኩም ፀውዕኑ ክሰምዓኩም ካሕኩሕ ንኸፍተኩም ስለ ዝበልካና ነዚ ቃል እዚ ኣሚንና ኢና ንፅዋዓካ ዘለና ልምነካ ዘለና ንኸውሓካ ዘለና እሞ እግዚአብሔር አምላኽና ከም ቃልካ ግበረልና ፀዋዒትና ስምዓና መኸውኳና ክፈተና ለመናና ድማ ተቀበለልና ቅዱስ እግዚአብሔር አምላኽና እዚ ብዓለምና ወሪዱ ዘሎ ቀዛፍን ኣሰካፊ ሕማምን ድማ እግዚአብሔር አምላኽና ንስኻ ምሕረትካ ውርደልና ንስኻ ፈውስኻ ለኣኸልና ንዓና ድማ እግዚአብሔር አምላኽና እዚ መፀዋዕታ ምዃኑ ኣዋጅ ምዃኑ ተረዲእና ናባኻ እንቐርበሉ ሓጢኣትና እንናዘዘሉ መገድኻ እንሕዘሉ ናብ ሰማይ እንንቃርረሉ ብዛዕባ መወዳእታና እንሓስበሉ ግበረልና ብዛዕባ ሞተ ስጋ ፈሪሕና ንነብስና ከይነጥፍእ እግዚአብሔር አምላኽና የዒንቲ ልቡናና አብረሃልና በዚ ሕማም ዝተጨነቁ እግዚአብሔር አምላኽና ንስኻ ተስፋ ኩነልና ደቅና ከይሽገሩ ድማ እግዚአብሔር አምላኽና ንስኻ ባዕልኻ ሓይሊ ሃበልና ነዛ ናይ ፈተነ ግዜ እስኻ መንፈስ ቅዱስ ካልእካ ንኩልና ኣሰጋግረና ንዓለም ሰላም ነዛ ዘለና ሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና ኣብ ሃገርናን ከባቢናን ድማ ዝወርሓት ክረምቲ እሞ ሰማያትካ ከፊትካ ዝናም ጠል ዝናም ሻይ ዝናም በረኸትና ዝመልና ሩባታትና ብወሓዚ ምድርና ብጠሊ መልኣልና ዝበቆለ እኽሊ ድማ ካብ ነፋሪ ካብ ነጣሪ ድሒንካ ኣብ ምህርቲ ኣብ ፍረ ብፅሓልና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ካብ ሰማይ ከም ድማ ምድሪ ይኹን ንዕለት እንጀራና ሎሚ ሃበና እና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክባድሕነና ናብ ፈተነ ይተእትወና መንግስትን ሓይልን ክብርን ዘለዓለም ናትካ ይሟን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣሎ ንስኺ ካብ ኣንስቲ ብረኽቲ ኢኺ ብረኸርስኺ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍሲት ደስ ይበልኪ ሓጢኣትና ክሓትገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ኣብ ርሑቕ ኣብ ቀረባ ኣብ ተፈላለየ ኮንኩም ምሳና ንጸሎት ንምህልላ ነቂሕኩም ዝጸናሕኩም ኩልኹም ኣቦታትን ኣዴታትን ኣሕዋትን ኣሓትን ከመይ ውዒልኩም ከመይ ኣምሲኹም ከመይ ቀኒኹም ኣብዘ ዘለኹሞ እቲ ፍጹም ዝኾነ ሰላም እግዚአብሔር ኣምላኽና ይብጻሕኹም ዘብጻሕናዮ ጸሎት ዘቕረብናዮ ምህልላ ድማ እግዚአብሔር ኣምላኽና ይቀበለልና እግዚአብሔር ኣምላኽና ይስማዓና ሰሚዑ ድማ መልሲ ክህበና ናቱ ሰናይ ፍቃድ ይኹነልና ነዛ ዝሃበና ሰዓትን መዓልትን ንዕኡ ብጸሎት ክንልምኖ ቃሉ ድማ ክንሰምዕ
نزغزين ساعتين سلازي فقدلنا እግዚአብሔር አምላኽና ሕጅውን ምስጋና ይብጽሐዮ ኣብዛ ሰዓት እዚኣ ድማ መምህር ንሱ እዩ ዋና ቃል ድማ ንሱ እዩ እሞ ንቃሉ ከም ቃሉ ገረ ክነግሮ ንቃሉ ድማ ከም ቃሉ ገረ ከመሓላልፎ መንፈስ ቅዱስ ልኢልኹ ልሳነይ ክቐብኣለይ ኩልኻትኩም ኣብ ጸሎትኩም ዘኩርኒ ንኣኻትኩም ንእትሰምዑ ድማ እግዚአብሔር ኣምላኽና ናይ ስጋ ዘይኮነስ ናይ መንፈስ መሳኹቲ ኣዛንኩም ክኸፍት ድማ ሰናይ ፍቓዱ ይኹነልና ነዛ ኣቐድም ኣቢልና ኣንቢብናያ ዝነበርና ናይ ዝዕለት እዚ ወንጌል ዮሐንስ ምዕራፍ 5 ካብ ፍቕዲ 39 ክሳዕ ፍጻሜ ደጊመ ከንብባ እሞ ከምቲ እግዚአብሔር ዝፈቐደልና ድማ ቁርብ ድማ በኣ ነንሕድሕድና ክንመሃሃሪና ናይ ዘለዓለም ህይወት በተን ጽሑፋት እትረኽቡ እናመሰለኩምሲ ትምርምርወን ኣለኹም ንሳተን ከዓ ብዛዕባ እየን ዝምስክራ ህይወት ምእንቲ ክትረኽቡ ናባይ ክትመፁ ኣይትደልዩን ኢኹም ኣነ ውዳሴ ሰብ ኣይቀበልን ፍቕሪ ኣምላኽ ከም ዘይብልኩም ግና እፈልጠኩም ኣለኹ ኣነ ብስም ኣቦይ መጻኹሞ ኣይተቐበልኩምንን ካልእ ብስም ርእሱ እንተመፀ ንዑ ክትቀበልዎ ኢኹም ንስኻትኩም ካብ ሓድሕድኩም ክብረት እትቀባበሉ ነታ ካብ ሓደ ኣምላኽ እትርከብ ክብረት ዘይትደልዩ ከመይ ኢልኩም ክትኣምኑ ይኾነልኩም ኣነ ኣብ ኣቦ ዝኸሰኩም ኣይምሰልኩም ዝኸሰኩም ሲ ኣሎ ንሱ ከዓ እቲ ንስኻትኩም ተስፋ እትገብርዎ ሙሴ እዩ ንሙሴ እንተተኣምንዎስ ንሱ ብዛዕባይ ጽሒፉ እዩ እሞ ንዓይ ድማ መኣመንኩምን ነርኩም ነተን ጽሑፋት ካብ ዘይተኣምንዎን ግና ከመይ ኢልኩም ደኣ ንቃለይ ክትኣምኑ ስለ ቃሉ እግዚአብሔር ኣምላኽና ምስጋና ይብጽሐዮ ከም ፍቓድ እግዚአብሔር ኣምላኽና መበገሲ ጥቕስና እታ ፍቕዲ 46 ዘላ ንሙሴ እንተተኣምንዎስ ንዓይ ድማ መኣመንኩምኒ ነርኩም እትብል ክትከውን እያ ምኽንያቱ እግዚአብሔር ኣቦ በኣፍ ሙሴ ገይሩ ሙሴ ንደቂ እስራኤል ክመርሖም ከሎ ኣብቲ ውሽጢ 40 ዓመት እግዚአብሔር ዝተዛረቦ ነይሩ እዩ ኣብ ዘዳግም ምዕራፍ 18 ቅዲ 15 18 19 እንታ ዳዕሪኢና ከምዚ ይብለና እግዚአብሔር ኣምላክካ ካብ ማእከልካ ካብ ኣሕዋትካ ከማይ ዝበለ ነቢይ ከተንሰኣልካ እዩ ንዕኡ ስምዕዎ ከማኻ ዝበለ ነቢይ ካብ ማእከል ኣሕዋትኩም ከተንሰኣሎም ከማኻ ዝበለ ነቢይ ካብ ማእከል ኣሕዋቶም ከተንሰኣሎም እየ ቃለይ ከዓ ኣብ ኣፉ ክገብር እየ ንሱ ድማ ዝኣዘዝክዎ ኩሉ ክነግሮም እዩ ይኸውን ከዓ ነቲ ብስመይ ዝዛረቦ ዘረባይ ዘይሰምዕ ሰብ ኣነ ካብኡ ክደልያ እየ ሐዋርያ ጴጥሮስ እውን ኃይሊ መንፈስ ቅዱስ ምስተቀበለ ኣብ ግብረ ሐዋርያት ምዕራፍ 3 ቁጥሪ 22 23 ነቲ ዘንበብናዮ ኣብ ኦሪት ዘዳግም ዝተጠቕሰ እዩ ደጊምዎ ሙሴ ድማ እግዚአብሔር ኣምላክኩም
كم زخماي زبله نبي كاب أحواتكم كتنسألكم إيمو نسو زبلكم زبله كل سمعوا كون كأيو نت نبي اتي زي تسمع زبلت نفسي كاب هزبا كتمن قوس إيا بله سلقالو إزيابير أملاخنا مسقانا يبصحيو نايزل عالم هيوات بتن صحفات اترخبو إنا مسلكم سي تمرمرونا لهم نساتن كأ بزعباي إيان ززاربا أبيتك زي آبيهر كاللخا متفاء خمزلو قالونا فلت كون نإكزي آبيهر نفتاري مفلات كم زي اللؤيو زنقرنا زلو نايزل عالم هيوات باتن صحفات اترخبونا مسلكم سي تمرمرونا لهم نساتن كأ بزعباي إيان زمسكرا اتن صحفات ينببون اتن صحفات يمارا مرولا اتن صحفات دما دقيمم يرئون كناخي بزعبا من يزاربا كم زلواقنا أي فلتون إيوم نيروم التنببو التمرمرو التريئو بزعبا من الزارب كم زلو زي تفلتو انت دا أخوانكا كساران بر ربحا يكونان موتن بر هوات أيكونان أمو نتنك آلات إنا مرمروان نتنك آلات إنا نببوان كاللوسي بزعبا من مسكرا بزعبا من الزاربا كم زلواقنا أي فولتون إيام نيراممو نئن نببو نئن نمرمرو بزعبا من كم زمسكرا بزعبا من كم ززاربا كاب زي مفلاق دما أملاخ صورنا ننببون نمرمرون بزعبا من مخانو كم ززارب زلو كنفلت اجزي آبيهر عين لبنانا يبرهلنا هيوات ما انت خطرغبو ناباي كتملسو اي تداليون إخوم هيوات ما انت خطرغبو ناباي كتملسو اي تداليون إخوم إزمان يززارب وزلو ويتانان أملاخنان مدحانينان إيسوس كريستوس يززارب وزلو مخنياتو هيوات بمانيو بكريستوسيو هيوات بخالة أيكونن تم كالئ مقد هيوات كريئنا تم كالئ مقد هيوات كحبرنا تم كالئ وين مس أملاك تعرقنا ايم زخول مبر هيوات قنا كامن يا تركب انت دعلنا كاب كريستوس ايا اتركب اما هيوات ما انت كي رغبوسي ما انت رغبي لهم ناب كريستوس كملسو ايدوليون اتنقال زمرمروان اتنقال زنببوان زلو دما بزعبا من ينز مسكرا بزعبات هيوات زخونه كريستوس ينز مسكرا بزعبات هيوات زخونه كريستوس ينون ززاربا أنا وداتي سب أيك إبلن إيه أملاخنا وداسي سب زقدسو أملاخنا وداسي كنتون زدلي أملاخ أيكونان فقر أملاخ كم زيبلكم قنا إفلتأكم الله مخنياتو فقر أملاخ انت هزهلو منرو فقر اكزي أبيه رابو انت هزهلو منرو فقر من محضرو منرو فقر من منبرو منرو فقر قويتانان أملاخنان مدحانينان إيسوس كريستوس دما محلو منرو مخنياتو أنا نابون انت اينا حادئنا
ወንጌል ዮሐንስ ምዕራፍ 10 ፍቅድ 30 ቀዳማይ መልእክት ዮሐንስ ምዕራፍ 2 ፍቅድ 15 ድማ ንዓለም ወይስ ነታ ኣብ ዓለም ዘሎ ኣይትፍተው ሓደ እኳ ንዓለም እንተፈተዋ ፍቅሪ ኣቦ የብሉን ኢሉ ልክዕ እዞም ሰባት እዚኣቶም ድማ ፍቅሪ ኣቦ ነይርዎም እንተዝኸውን ነበረ ፍቅሪ መን መሃለዎም ነይሩ ፍቅሪ እግዚአብሔር ወልድ ድማ መሃለዎም ነይሩ ዋላ እቲ ሙሴ ኣቦና ዝብልዎ ብሓቂ እንተዘኽብርዎ ብሓቂ እንተዝፈልጦውን ሙሴ ብዛዕባ መን ከም ተዛረበ ሙሴ ብዛዕባ መን ከም ተነበየሎምን ምፈለጡ ነይሮም ምኽንያቱ ከምዚ ኸማይ እንታይ ሓደ ነብይ ከተንሰኣልኩም እዩ ንዕኡ ስምዕዎ እታ ንዕኡ ዘይትሰምዕ ነብሲ ግና እንታይ ትኹን ኢልዋ ካብ ህዝባ ትመንቆስ ኢልዋ ካብዚ ኸምዚ የድሕነና ኣነ ብስም ኣቦይ መጻኹ እሞ ኣይተቐበልኩምንን ካልእ ብስም ርእሱ እንተመጸ ግና ንዕኡ ክትቀበልዎ ኢኹም ኣነ ብስም ኣቦይ መጻኹ ግናኸ ኣይተቐበልኩምንን ካልእ ብስሙ እንተመጸ ግና ክትቀበልዎ ኢኹም ምኽንያቱ ብስም ኣቦ መጺዎም ነቦ ነቲ ንፈልጦ ኢና ዝብሉ ነቦ ነቲ ንፈልጦ ኢና ዘኽብርዎ ነይሮም እንተዝኾኑ ንወዱ ምተቐበልዎ ንወዱ ድማ መኽበርዎ ነይሮም ንስኻትኩም ካብ ሓደ ሕድኩም ክብረት እትቀባበሉ ነታ ካብ ሓደ ኣምላኽ እትርከብ ክብረት ዘይትደልዩ ከመይ ኢልኩም ክትኣምኑ ይኾነልኩም ምኽንያቱ ብምንታይ እዮም ነብሩ ነይሮም ብገጽ ረአ ብግዚያዊ ረብሓ ብግዚያዊ ክብረት ካብ ሰብ ዝና ካብ ሰብ ክብረት ካብ ሰብ ድማ ልዕልና ይደልዩ ስለ ዝነበሩ ኣብ ነንሕድሕዶም እውን ሕኸኸኒ ክሓከካ እናተባህሉ ይነብሩ ስለ ዝነበሩ ነቲ ካብ ሓደ ኣምላኽ ዝርከብ ክብረት ዘይትደልዩ ከመይ ኢልኩም ከ ክትኣምኑ ይኾነልኩም ምኽንያቱ ካብ ትቦና ኣምላኽና ዝብልዎ ንዕኡ ዝኣምኑ እንተዝኾኑ ንዕኡ ዘኽብሩ ነይሮም እንተዝኾኑ ነይሮም ንክርስቶስ ነቲ ዝመጸ ድማ እንታይ ምገበርዎ ነይሮም መኣመንዎ ነይሮም ምተቐበልዎ ነይሮም ምሰምዕዎ ነይሮም ምተኣዘዝዎ ድማ ነይሮም ኣነ ኣብ ኣቦይ ዝኸሰኩም ኣይምሰልኩም ዝኸሰኩም ሲ ኣሎ ንሱ ኸዓ እቲ ንስኻትኩም ተስፋ እትገብርዎ ሙሴ እዩ ምኽንያቱ ሙሴ ክመርሖም ከሎ ነቲ ናይ ሽዑ ጥራሕ ዘይኮነ ኣርሒቑ እንታይ ይብሎም ነሩ ንናይ ክርስቶስ ምምጻእ ንናይ ክርስቶስ ድማ ተበጃውነት ምዃን ከምዚ ኸማይ ነብይ ከተንሰኣልኩም እዩ ንዕኡ ድማ ስምዕዎ እታ ንዕኡ ዘይትሰምዕ ነብሲ ግና ካብ ህዝባ ክትምንቆስ እያ እሞ እዚ ቃል እዚ ኣብ ኣእዛኖም ነርእዩ ኣነ ዘይኮንኩ ዝፈርደኩም ሲ ሙሴ እዩ ዝፈርደኩም ምኽንያቱ ቅድሚ 1000 ዓመት እዩ ሙሴ ብዛዕባ ክርስቶስ ተዛሪብዎም ነሩ ንሙሴ ተተኣምንዎስ ንሱ ብዛዕባ ይጽሒፉ እዩ እሞ ንዓይ ድማ መኣመንኩምኒ ነርኩም ዋላ እኳ ሙሴ እንታበሉ ንሙሴ ዝኣምንዎ ነይሮም እንተዝኾኑ ንመን ድማ መኣመንዎ ነይሮም ንክርስቶስ ድማ መኣመንዎ ነይሮም ሙሴ ብገዛእ ርእሱ ይተዛረበን ሙሴ ኣንነቱ ይገለጸን ሙሴ ንዓይ ተቐበሉን ይበለን ሙሴ ንመን ክቕበሉ ከም ዘለዎም ሙሴ ንመን ክኣምኑ ከም ዘለዎም እዩ ዝሕብሮም ነይሩ ግን ኩሉ ግዜ እዞም ሰባት እዚኣቶም እንታይ እዮም ነይሮም ትምክሕተኛታት እዮም ነይሮም ንሙሴ እናጠቐሱ ምክሑ ንኣብርሃም እናጠቐሱ ድማ ይምክሑ ወንጌል ዮሐንስ
ምዕራፍ 8 ተዳርኢና ንሕና ንሓደኳ ባሮት ኮይና ተገዚእና ኣይንፈልጥን ኢና ኢሎም ዝዛረቡ ነይሮም ልዕሊኦም ባርያ ዝኾነ ልዕሊኦም ዝተገዝአ ኸመን ነይሩ ኣብ ምድሪ ግብፂ ን430 ዓመት ዝኣክል ኣብ ባቢሎን ን7 ዓመት ዝኣክል ባሮት ኮይኖም ተጨኩኖም ዝነበሩ ህዝቢ እዮም ንሕና ባሮት ኮይና ንሓደኳ ተገዚእና ኣይንፈልጥን ኢና ንሕና ደቂ ኣብርሃም ኢና ኢሎም ይምክሑ ነይሮም ጎይታ ግና እንታይ ኢልዎም ደቂ ኣብርሃም እንተትኾኑሲ ግብሪ ኣብርሃም ገበርኩም ነርኩም እስኻትኩም ግና ደቂ ኣብርሃም ኣይኮንኩምን ደቂ ኣቦኹም ዲያብሎስ ኢኹም ይብሎም ነይሩ ነተን ጽሑፋት ካብ ዘይተኣምንዎን ግና ከመይ ኢልኩም ደኣ ንቓለይ ክትኣምንዎ ኢኹም ምኽንያቱ ነቲ ሙሴ ዝበሎ ኣቐዲሙ እንተዝኣምንዎ ነቲ ሙሴ ዝበሎ ኣቐዲሙ እንተዝቕበልዎ ነይሮም ነቲ ጎይታ ዝዛረቦም ዘሎ ቃል ድማ መኣመንዎ ነይሮም ንቐዳማይ ኣይተቐበሉ ኣይኣመኑ ንዳሕራይ ክርስቶስ ምስ መጸ ድማ ኣይኣመኑን ወንጌል ዮሐንስ ምዕራፍ 15 ፍቅዲ 22 23 ኣነ መጽእ እንተዘይነግሮም ሓጢኣት ኣይምኾኖምን ነይሩ ሕጂ ግና ንሓጢኣቶም ምኽንያት የብሎምን እቲ ንኣይ ዝጸልኣኒ ነቦ ይጸልኦ እዩ ኣነ መጽእ እንተዘይነግሮምሲ ሓጢኣት ኣይምኾኖምን ነይሩ ሕጂ ግና ንሓጢኣቶም ምኽንያት የብሎምን እቲ ንኣይ ዝጸልኣኒ ነቦይ እውን ይጸልኦ እዩ እቲ ሙሴ ዝተነበዮ እቲ ሙሴ ዝተዛረቦ ኣብ መን ተፈጺሙ እዩ ኣብ ክርስቶስ ተፈጺሙ እዩ ግን እቲ ብሙሴ ዝተዘርበ ፍጻሜ ምስ በጽሐ ክውን ምስ ኮነ እቲ ናይ ትንቢት ግዜ ተወዲኡ ክርስቶስ ድማ ምስ መጸ ኣይተቐበልዎን እሞ መጺአ ኣነ እንተዘይነግሮምሲ ሓጢኣት ኣይምኾኖምን ነይሩ ሕጂ ግና ንሓጢኣቶም ምኽንያት የብሎምን እቲ ንኣይ ዝጸልኣኒ ነቦውን ይጸልኦ እዩ ምኽንያቱ ነቦ ተፈቲኻ ንወዲ ትፈቱ ነቦ ተጸሊእኻ ድማ ንወዲ ትጸልእ ነቦ ፈቲኻ ንወዲ ትጸልእ እንተ ደኣ ኾንካ ነቦውን ኣይትፈቱን ኢኻ እሞ ምልስ ኢልና እስኪ ሕጂ ናባና ንርአዮ ብሙሴ ተነጊርዎም ንክርስቶስ ድማ ብቓል እናተዛረቦም ከሎ ኣይሰምዑዎን ኢልና ንዓታቶም ጥራሕ ዲና ክንሓሚ ንዓታቶም ጥራሕ ዲና ክንወቅስ ብኣታቶም ጥራሕ ዲና ክንዛረብ ንሕናኸ ከመይ ኣለና ምኽንያቱ እዚ ቃል እዚ እንታይ እዩ ህያው እዩ እሞ ንሕናኸ ከመይ ኣለና ንቃሉ ብኸመይ ንነብሮ ኣለና ሰማዕቲ ጥራሕ ዲናስ ዋላ ነቲ ንሰምዖ እውን ንገብሮ ኢና ዘለና ወንጌል ማቴዎስ ምዕራፍ 7 ፍቅዲ 21 ጎይታይ ጎይታይ ዝብለኒ ኩሉ መንግሥተይ ኣይኣቱን እዩ መንግሥተይ ኣይወርስን እዩ እንታይ ደኣ ፍቓድ እቲ ኣቦይ ዝፍጽም እሞ ንሕና ከመይ ኣለና ጎይታይ ጎይታይ ጥራሕ ዲና ንብል ዘለናሲ ዋላ ፍቓድ እቲ ኣብ ሰማያት ዘሎ ኣቦና ንፍጽም ኣሎና ኢና ብጎይታይ ጎይታይ ጽድቂ ከምዘየሎ ብጎይታይ ጎይታይ ድማ መንግሥቲ ኣምላኽ ምውራስ ከምዘየለ እዩ እዚ ቃል እዚ ዝነግረና ዘሎ እንታይ ደኣ ፍቓዱ ብምፍጻም
እዞም ንክርስቶስ ዝቃወምዎ ዝነበሩ እኮ ኣምላኸይ ዝብሉ ዝነበሩ እዮም ግናኸ ኣብ ፍቓዱ ምፍጻም ኣብ ዝበሎም ምግባር ኣብ ትእዛዙ ምትግባር ግና ኣይነበሩን እሞ ንሕና ድማ ሎሚ ከምኣቶም ከይንኸውን ክንጥንቀቕ ግባአና ከምኣቶም ከይንኸውን ክንጥንቀቕ ግባአና እዚ ቃል እዚ ፈራዲና ከይከውን እዚ ቃል እዚ መድሓኒትና ክኸውን ናብዚ ቃል እዚ ከነስተብህል ይግባአና ምክንያቱ ሰሚዕና ንምትግባር ሰሚዕና ድማ ፍረ ንምፍራይ ክንሓስብ ግባአና ኣብታ ወንጌል ማቴዎስ ምዕራፍ 7 ካብ ፍቅዲ 24 ጀሚርና እንተዳሪኢና ክልተ ብዛዕባ ክልተ ሰብኡት ይዛረበና ክልቲኦም እንታይ ነሮም ቃሉ ዝሰምዑኦም ነሮም እቲ ሓደ ብልሂ እቲ ሓደ ድማ ዓሻ እቲ ብልሂ እንታይ ገበረ እዩ ዝብለና ቤቱ ኣብ ከውሒ ሰረተ ንፋስ ነፈሰ ውሕዝ ወሓዘ ዝናማት ዘነሙ ነታ ቤት ደፍእዋ ከውደቕዋ ግን ኣይከኣሉ እቲ ዓሻ ሰብ ድማ ኣብ ሑፃ ቤቱ ሰረተ ንፋስ ነፈሰ ውሕዝ ወሓዘ ነታ ቤት ደፍእዋ ኣዋዳድቓ ድማ እንታይ ኮነ ክፉእ ኮነ ይብለና ክልቲኦም ግና እንታይ ዝነበሩ እዮም ተዳኣልና ቃሉ ዝሰምዑ እዮም ቃሉ ስለ ዘይተዘርኦም ኣይኮነን እንታይ ደኣ ነቲ ቃሉ ከም ቃሉ ገሮም ስለ ዘይተቐበልዎ ነቲ ቃሉ ድማ ከም ቃሉ ገሮም ድማ ኣሚኖም ክነብሩሉ ስለ ዘይከኣሉ እዮም እሞ እዚኣቶም ድማ ልክዕ ነቲ ናይ ዘለዓለም ህይወት በተን ጽሑፋት እትረኽቡ እናመሰለኩምሲ ትምርምሩን ኣለኹም ንሳተን ከዓ ብዛዕባ እየን ዝምስክራ ንቃል ምምርማር ንፉዓት ንቃል ምንባብ ድማ ትጉሃት ነይሮም ግናኸ ህይወት ንኽረኽቡለን ነቲ ህይወት ዝኾነ ክርስቶስ ክቕበሉለን ግና ኣይከኣሉን እሞ ካብ ከምዚ የድሕነና እቲ ዝዝረአና ቃሉ እቲ ንሰምዖ ቃሉ ነቲ ህይወት ዝኾነ ክርስቶስ ዘፍልጠና ናብቲ ህይወት ዝኾነ ክርስቶስ ዘቕርበና ምስ ህይወት ክርስቶስ ዝኾነ ድማ ዘጣብቐና ክኾነልና ናይ እግዚኣብሔር ኣምላኽና ሰናይ ፍቓድ ይኹነልና ንሙሴ እንተትሰምዕዎስ እንተተኣምንዎስ ንዓይ እውን መኣመንኩምኒ ነርኩም እሞ እግዚኣብሔር ኣምላኽና መለበምና ይግበርካ መለበምና ይኽልኣኻ ከም ዝበሃል እዚ ቃል እዚ መለበሚና እዚ ቃል እዚ ድማ መለበሚና ኮይኑ ንኣምላኽና መፍለጢ ነቲ መድሓኒትና መፍለጢ ናብቲ መድሓኒትና ድማ መጸግዒ ክኸውን እግዚኣብሔር ኣምላኽና ንኹልና ይርዳኣና ምክንያቱ ንኣምላኽ ፈልጠየ እናበልና ኸለና ኣብ ቤቱ እናተኣከብና ኸለና ንኣምላኽ ዘይንፈልጥ ከይንህሉ ክንጥንቀቕ ግባአና ሓደ ግዜ ትዕሽቕኻ ኣብ ቤት እግዚኣብሔር ከለኻ ኣብ ቤት ኣምላኽ ከለኻ ምስ ኣምላኽ ከም ዘየለኻ ንኣምላኽ ከም ዘይትፈልጥ ካብቶም ኣብ ዓለም ዘለዉ ዘይተሓይሽ ምዃን ከንካ ምንባር ቀሊል ነገር ኣይኮነን እሞ እተን እንሰምዓን ቃላቱ ነቲ ህይወት ዝኾነ ኣምላኽና ዘፍልጣና ንዕኡ መገዱ መርሚርና ዘትሕዛና ይግበረልና ጸሎትና ለመናና እግዚአብሔር አምላክና ይቀበለልና ተቀቢሉ ድማ معات يقرلنا محرات يوردلنا قالوا أبلبنا
حديرو دما نهوت نمدحانيت نرديئت خونلنا دما ناي زابير أملاخنا سناي فقان يخونلنا سلقالو زابير أملاخنا مسغانا يبصحيو الراي قرب حبرتا اللواني ني قربان سنبت كنمص كلنا بجخاتكم نتحجاجز مغنياتو حونا يسيف دسرحو زل سرح قليل ايكونن لكن داي سبات دويلكا تليفون تقبلكا معالتات سريعها نزي معالتي زيو معالتكم إلكا دويلكا مليشكا دما سالس رابع تغترف كله دما معالتكم يالكا مزخ خار مالت قليل سرح ايكونن دسرحو زلو اما نخلنا ما انت خطعمنا حبتا حونا يسيف زبلنا معالت نمصا بجخاتكم بس احنا دحان اين ملسنينا بس احنا دحان افدق اي عصولنا نيم إلكم اي نمصا بجخاتكم نتجينا كساب حجي زي بصحم زلو وغناتنا كنحسب قبعنا كريستنا انت اي حاليتي اما تجمير الله اجزي ابيهر كفتحلنا اجزي ابيهر كم قدمنا نخلنا انما صلوا مقدك هبنا كنصلي يقبعنا امو مسحونا يسيف كي تزارربنا بجخاتكم اي نمصا تمسب معلتي ابتا زلهنا ابتا تمدبهلنا معلت نمصا كم وين باقات امي كنترف انت دا اخوينا دما اقدمنا دما ندوللو اتا معلتي ما انت تمز صبي زلو كالئ سبات ما انت كتقملا نزانا يفتن اوان انتاي نقبرا نتحقاقزلا نتحبابرلا مو سلخلو زيابير املاخنا مسغانا يبصحيو كم وين اتا فنوته هيوت اتبل مصحاف بهاجر السبكات بنؤس هاجر السبكات كفل السبكاتن تمهرتن تدالين زلوا مصحفتي كلتا قداماي كفالن كلاي كفالن كم حنت مصحفين كي عب تباهيليو اب كلتا تخفيلن نمبر كم حنت مصحف اين امو غزينا مبا خفيلنا كنطقملو اب غزا خوفيلنا سلازلنا نتغزي دما نمنباب نفلطات نمنفساو عبيت ما انت خطقمنا وي ربع مشات كاب ساعة شدشته كساب شمنتن فرقان وي ون عرب مشات كاب ساعة شوعته كساب ساعة الشعته زلو وي ون سنبت اب كبابي عسرت حدا فرقان مسينا مصحف كنوسد نخل إنا أنبيبنا ما انت نزغزيه كوفيلنا له زلنا كنطقملو كاله مصحف وين ينبابي جن ازيان موكسي ناي امناتنا موكسي نايتا هايمانوتي انبلا توحد هايمانوت توحد بيت كريستيان سلازخونه غزينا مبا خفيلنا كنطقم حدرا سلخلو እግዚአብሔር አምላኽና ምስጋና ይብጽሐዮ ብሩኽ ምሸት ይግበረልና ናበበይ መርጌታ ክሕልፈኩም ድሓር ብመዝሙር ብጸሎት ድማ መደብና ክንዓጹ ኢና نبونا نبيك شولة تنساك عليه وتسمعلنا قم سمعنا نتسمعنا كنصنع عمو سلاسان سوسان مئة سنة يفرق نفريالون እግዚአብሔር ቅዱስ فقاد يخونلنا كمتي بهدعات مستوعال كنكتاتلو زنحنا
نايلومي استسرع قدوس وانجيلاوي قدوس يوحنس عراف حمشة كاب سلاسان شومانتن كساب فسامي يو أبونا إذا مون صنحوا على استخاء معرف مع قدر 4 شدشن نموسي انت تأمنوس نعيد ما آمنكمني نيركم موسي እግዚአብሔር አይላኸካን ከይብልዎ በትሩ ካብ ተመን ናብ በትሪ ካብ በትሪ ናብ ተመን ኣምላኽ ከም ዝለኣኾ 10 ተኣምራት ስራሕ ኣምላኽ ኣብ ቅድሚኦም ገይሩ ንዓቶም ብረድኤት ኣምላኽ ባሕሪ ሳጊሩ መናና ዝምነመ 40 ዓመት ዝመርሖም ሓንቲ መዓልቲ ዊን ኣምላኽ ዊን ሙሴ ኣመስኪኖም ኣይፈልጡን እዮም ስለዚ ቶም ልዕሊ 600,000 ዝኾኑ ህዝቢ ካብ ግብፂ ዝወፁ ንኣምላኽ ብዘይ ምስጋኖም ዝተገብረሎም ውዕለት ብዘይ ምስትውዓሎም ንእግዚአብሔር ብዘይ ምእዛዞም ሬሳታቶም ኣብ ምድረ በዳ ተሪፉ ካብዚ ከም ዝሰውረና ነዚ ኩሉ ዝገብሮ ኣብዚ ኩሉ ዘብፅሖም ከዓ ትዕቢትን መጉርምራምን እዩ ስለዚ ንሙሴ እንተ ተኣምንዎስ ንዓይ ድማ ማኣመንኩምኒ ነይርኩም ደጊሞም ኣቦና ኣብ ዘዳግም ምዕራፍ 18 ቁፅሪ 15 እግዚአብሔር ከም ዝኸማይ ነቢ ከተሰኣልኩም እሞ ንዕኡ ስምዕዎ ዝብል ትእዛዝ ይብዎም ነይሩ እዚ ትእዛዝ ንጎይታናን መድሓኒናን ኢየሱስ ክርስቶስ ምዃኑ ኣብ ግብረ ሐዋርያት ምዕራፍ 3 ቁፅሪ 22 ክሳብ 23 መዘከሪ ክንሕዝ ዓይንና ክርኢ እዝንና ብህድኣት ክከታተል ሰማዕናዮ ቃል ምእንቲ ክንዝክሮ ፅባሕ ክንደግሞ ምእንቲ መዘከሪ ሒዝና ኣቦና ክምህሩ ከለዉ መዘከሪ ሒዝና ንመዘኻኸርተን ዝሓለፋ ጥቕስታት እንታይ እዮም ዝበሉ እንታይ እየን ዝነበራ ከይትብሉ ካልኣይ ግዜ ንምሓዝ ክጥዕመና ኢና ንደግመን ዘለና ተን ጥቕስታት ድሕሪኡ ኣቦና ኣብ ዮሃንስ 10 ቁፅሪ 30 ኣነን ኣቦን ሓደ ኢና ምክንያቱ ሰዓር ሰንበት እዩ ወዲ ዮሴፍ ፀራቢ እዩ ሳምራዊ እዩ ጋንየን ኣለዎ እንዳበሉ ብዘይፍላጥ ይሓጥኡ ይጉዱ ስለ ዝነበሩ ከድሕኖም እምበር ከጥፍኦም ኢሉ ከዓ ስለ ዘይመፀ ደጋጊሙ ብዛዕባ ኣምላኽነቱ ብዛዕባ ትስቢቱ ይገልፀሎም ነይሩ እዩ ከምኡ ኣብ ቀዳማይ መልእኽቲ ዮሃንስ ምዕራፍ 2 ቁፅሪ 15 ንዓለም ወይ ነቲ ዓለም ዘሎ ኣብ ዓለም ዘሎ ኣይትፍተው ሓደ እኳ ንዓለም እንተፈተዋ ፍቕርቦ የብሉን ምስቲ ቦና ሒዞም ዝነበሩ ኣርእስቲ ንስኻትኩም ነናሓድሕድኩም ውዳሴ ኢኹም ትቀባበሉ ነናሓድሕድኩም ክብሪ ኢኹም ትቀባበሉ እምበር ነቲ ካብ ኣምላኽ ዝመፅእ ክብሪ ስለዘይደለኹሞ ክትረኽብዎ ኣይትኽእልን ኢኹም ኢሉ ከቢድ መጠንቀቕታ ይሂቦም ነይሩ እሞ ዮሃንስ ከዓ መልእኽቱ ንዓለም እንተፈተዋ ፀላእ ኣምላኽ እዩ ዝኸውን እሞ ፍቅሪ ዓለም ፍቅሪ ተሓላፊት ዓለም ከየጥፋኣኩም ደጊሞም ኣቦና ኣብ ዮሃንስ ምዕራፍ 8:33 ንሕና ዘርኢ ኣብርሃም ኢና ባሮት ኮይንና ዝተገዛእናዮ የብልናን ዘይምስትውዓል ከቢድ እዩ ምክንያቱ ንሙሴ እንተትሰምዕዎ ነተን ፅሑፋት እንተትርድእወን ኢሉ ፅቡቕ ዝኾነ ግሩም ዝኾነ ቃል ኢልዎም ንሓቂ ክትቅበልዋ ኢኹም ሓቂ ከዓ ሓራ ክተውፃኩም እያ ኢሉ ብኸመይ ገርና ኢና ብስጋን ብነብስን ሓራ ንወፅእ ኢሎም ቅርብ ኢሎም ክሓትዎ ዝግብኦን ግን እዚ ንኻልእ ካብሎ ንሕና ኣምባሮት ኮይንና ይንፈልጥን ኢና ኢሎም ነቲ ቃል ኣየስተውዓልዎን ስለዚ የስተውዓልዎ ከዓ የፅንዕዎን ስለዚ የፅንዕዎ ከዓ ተጎዲኦምሉ ካብዚ ከም ዝሰውረና ደጊሞም ኣቦና ኣብ ወንጌል ዮሃንስ ምዕራፍ 15 ቁፅሪ 22-23 ኣነ መፂኤ እንደዘይነግሮም ሓጢኣት ኣይምኾኖምን ሕጂ ግን ንሓጢኣቶም ይቕሬታ የብሉን ካብ ሰማያት ወሪዱ ስግ ወልደ እግዚአብሔር ሰብ መሲሉ ከም ተራ ሰብ ኮይኑ ነቲ ተልእኾ ስለ ዝፈፀመ ስራሕ ኣምላኽ እንዳሰርሐ ንዓይ እንደዘይኣመንኩም ንግብረይ እመኑ እናበለ ዝመፆም ስለዘይተቐበልዎ ኣነ መፂኤ ባዕለየ ምሂረዮም ባዕለየ ተላኢኸዮም ባዕለየ ባርያ ኮይነዮም ግን
ኣይተቀበልዎም ስለዚ ንሓትያቶም ስርየት የብሉን ስለዚ ናይዚ ኩሉ ከቢድ መጠንቀቕታ ኣብ መወዳእታ ኣቦና ኣብ ማቴዎስ ምዕራፍ 7 ቁፅሪ 21 ጎይታይ ጎይታይ ዝብለኒ ኩሉ መንግስተ ሰማያት ኣይኣቱን እዩ እንታይ ዳ እቲ ፍቃድ ኣቦይ ዝገብር ስለዚ ፍቃዱ ክንገብር ብቃሉ ክንእዘዝ ተኮይንና ካብዚ ስምዕታ እዚ ካብዚ መርገም ዝወፂና ወረስቲ በረኸት ክንከውን ከም ዘለና የተስፍወና ኣብ መወዳእታ ዝተቐስወ ጥቕሲ ማቴዎስ ምዕራፍ 7 ቁፅሪ 24 ጀሚሩ ክልተ ዓይነት ሰባት ንቃል እግዚአብሔር ሰሚዑ ዝገብሮ ገዝኡ ኣብ ከውሒ ዝሰረተ ብልህ ሰብ ይመስል ነዚ ቃል ሰሚዑ ዘይገብሮ ግን ገዝኡ ኣብ ሑፃ ዝሰረተ ዓሻ ሰብ ይመስል ወሓይስትን ነፋሳትን ህቦብላን ምስ መፀ ነቲ ገዛ ደፍኦ ኣዋዳድቑ ከዓ ሕማቕ ኮነ ይብል እሞ ኣብ መሰረት ሃኒፅና መሰረት ተሃኒፅና በቲ ንሰምዖ ቃል ካብ መርገም ስጋ ካብ መከራ ስጋ ወፂና በረኸት ምድሪ ሰላም ምድሪ ወሪስና ኣብቲ ዝመፅእ ከዓ ውሉድ ኣምላኽ ንምዃን ኣብ ቤተ ክርስቲያን ብስራተ ወንጌል ተበሰረና ዘላ እሞ ነቦና ደጊመ ቃለ ህይወት የስማዓልና እቶም ሰማዕና ከዓ 30 60 100 ሰና የፍርየልና ስለ ቃላቱ እግዚአብሔር ዝተመስገነ ይኹን ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ነፍሰይ ናብ አምላኽ የማቁባ አዳወየ ልዕል ናባኻ ብቐማጠይ ተንሲአ ኣብ ቅድሜኻ ተደፊአ አምላኽ ኢኻሞ እምለኸካ ንጉስ ኢኻሞ የንግሰካ ነፍሰይ ናብ አምላኽ የማዕቆባ ኣይዳዊ የልዕል ናባኻ ብቐማጠይ ተንሲአ ኣብ ቅድሜኻ ተደፊአ አምላኽ ኢኻሞ እምለኸካ ንጉስ ኢኻሞ የንግሰካ ነፍሰይ ናብ አምላኽ የማዕቆባ ኣይዳዊ የልዕል ናባኻ ብቐማጠይ ተንሲአ ኣብ ቅድሜኻ ተደፊአ አምላኽ ኢኻሞ እምለኸካ ንጉስ ኢኻሞ የንግሰካ
زمارينا زماري ملائكة تقبل لنا امين حقوست الله يزمر صوبت الله دما يصلي لكنا خمو اب عالم حقوس الله صبب الله تصبنا خنጭنق زي كنا سايدا بامنات صلواتنا بخان قرب كن حقوس كلناون حقوس مخان كبخا مخان فريتنا بمزمور حقوسنا خنجلص اسخارد أنا امين مجلس عالم ناي حقوس كاليو مجلس عالم ناي ጭንቅ ድማ خالي امو مجلس حقوسن مجلس ጭንቅን ናትካግና ምስጋናን ጸሎትን እሞ ሁሉ እግዚአብሔር አምላኽና ምስጋና በጸሎት ክንሐልፎ እስኻ ሓግዘና امين አቤትካ አምሲና አለና ከበኻ ምሕረት ደሊና እሞ ከምዛማ አምድራዊት ቤትካ ተጋባእና كل جبرنا حديكا كل حتياتنا دمسيس كادما أبتا سماوي زمتن زل علماوتن بيت كادما كفل كلونا دما سخ حق زنا امين ذهب كنا عدمه قدلنا نري اللو مرحقنا فليتنا نبخان نقرب له وداقنا تردينا دما مجد هوات مجد النسحة إن تنسألو جبرلنا امين ودسم مودعتون تسبق أي مودعت كلنا تسبق لنا زعلم بكله تحلف يا حمام تحلف بتعنا تحلف بصعبات تحلف برهوات تحلف رغب بمسعان تحلف بمركابون تحلف يا امو دحر محلافي زلت تقندمو كابز مسحلفنا بروقص كخم نر اقبرنا امين بروقص كخم نر اقبرنا امين بروقص كخم نر اقبرنا امين نزي اب علمنا وريد زلو ጎረቤትና ጎረቤት ዘይባጻጽሐሉ ከቦታና ቦታ ዘይትኸደሉ ስራሕት ተዓጽወሉ ትምህርት ተዓጽወሉ ኩሉ ነገር ድማ ዝተዓጽወሉ ወርሓቲና ዘለናሞ ኩሉ ነገር ዝኽፈተሉ ግዜ ድማ ምጻልና امين ኣብዚ ቤት ምዕጻውና ኣብዚ ከቦታና ቦታ ከይንኸይድ ምዕጻውና ኣእምሮና ግና ክፉት ክኸውን ስሓግዘና امين أبيت التعزنا أمرنا خفت خوينو مساخال لنا مالتي مو عين لبنانا زبر حلو أمرنا زخفتلو زيادة مساخال نزاربولو كني أدما قبرلنا امين مودعتا دما كل قنطيتك أبزني أملخو بيتك قص نقص إن الرأى يلو قزي دما أمسالنا امين مچه مابز اوانزي مبصعا زي أتوي كابزي أتو تخني كابزي أتحلف كاني كم زخ جبر يا زي بلا يبلنا نمو إذا نتصاب أوان مس حلف دما اتقال زأتنا يخم في الصم دما زأتخانينا يقال كين رسع دما جابير أملخنا نسخار دعنا امين كم زنا بيتك بسلام زمت أخنا نن بيتنا دما بدحم سلام لسنا كم ز سلام زو علكنا سلام ليت دما حضرنا بناي دينا قدس رنجل مريم ملادنت بناي ملائكة ترادى أنت بناي نبياتنا ورياتنا صادقان سمايتاتنا صلوتاي تفلينا إذا عرف باريخا بركة أبناي نفس عرفتها بلنا حزنا دما أصعنانا علنا احنا دما موتئنا حلفتئنا نبرتي كنا نمو قدم محلافنا نبخا زتمتا يعينتي ناب كبرخا زسبها الأمر هبنا كم تنهوري الزمهر كاي ما بسمايات نبرابنا نولنا نسوعك لنا سمكاي قدس من قصات مصا فاد كام تاب سمايكم دمام دريكون علات انجرانا لما هبنا نحن نزودلنا بدلكم زحدقنا لهم بدلنا عسنا حدقنا كاب فاد احنا نمبر فتنا يتأتونا من قصن حيلين كبر نزل علمنات كايما امين وزت يا مريم بناي قدس جبريل ملاك سلامتا سلام لك الله بحلنا خدنقلي بسقاهون دنقلي خاد جابير سوات بيتا سراوي سلام لك الله سقاو انس برختي خي فركرسكم برخم تسقا جابير مساقي وفسيت دسبل كحاتياتنا خسريلنا نفت ودخ إياس كورساس من تانا محرت لمن لنا أمين يفتح ويسرق جنام لكم رانيس كورساس كاني كنا سرات قدم ساسي أبسا ولدو لبركة ساتي برهان أنتم أبي كانت وأبي ديكونات وران سايركو سانات بسمكم كونوا فتانون سهنا يرسين رسكلوان سمات جيو مهرنا كورساس بالعصر تخلت زحلف محرنا بز مسل محل والنابا في المنفس قدس بنتك تمارا مهرنا كورساس بالعصر تخلت
እግዚአብሔር ቀበሎ በሰማይ ይዕረግ አሜን